ንብዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ ፈነወና ከመይ ትቕንዩ? ኣብ ዝሓለፈ መደብና 10ይ ክፋል ንብዓት ጥልመታ ልብወለዳዊት ዛንታ ኣቕሪብናልኩም ነይርና። ብእነቕርበልኩም ዘለና ትሕዝቶ ዕጉባት ክትኮኑ ከም ወትሩ ተስፋና ሙሉእ እዩ። ኣብ ናይ ሎሚ መደብና እምበኣር መበል 11 ክፋል ኢና ሒዝናልኩም መጺና ዘለና። ከም ዝፍለጥ ኣብ ዝሓለፈ 10ይ ክፋል ትሕዝቶ ልብወለዳዊት ዛንታ ንብዓት ጥልመታ መርሃውን ሰምሃርን እቲ ኣብ መንጎኦም ዝተፈጥረ ዘይምርድዳእ ከም ዝነሃረን ኣብ መወዳእታ ድማ ሰምሃር ብጥርሙዝ ቮድካ ጌራ ርእሱ ሃሪማ ጉዕዞኣ ናብ ባረንቱ ከም ዝቐጸለትን ብድሕሪ እዚ መርሃዊ ኣብ ክፍሉ ደም እናዛረየ ብሓገዝ ዋናታት ናይቲ ትካል ናብ ሆስፒታል ከም ዝበጽሐን ሰሊሆምን መልኣከን ድሕሪ ምርኻቦም ናብ ድርፎ ተተሓሒዞም ከም ዝኸዱን ኢና ተኸታቲልና ነይርና። መበል 11 ክፋል ልብወለዳዊት ዛንታ ንብዓት ጥልመታ ትቕጽል። መልኣከ ድርፎ ምስ በጽሐ መኪና ኣብ ውሑስ ቦታ ዓሺጉ ደው በለ። ጸሓይ ብምዕራብ ወገን ኣንፈታ ቀይራ ብምንባራ ብወገን ምብራቓዊ ኣጻድፍ ዝረአ ኣሰር ብርሃን ኣይነበረን። እኳ ደኣ ዒፍዒፍታ ዘለዎ ጽጋብ ባሕሪ ግመን ቁርን ተሓዛዚሎም ብምውራድ ነቲ ከባቢ ፍሉይ ግርማ ዓዲሎሞ ነበሩ። መልኣከን ሴሊሆምን ኣብ ነናይ ውልቆም ሓሳብ ጥሒሎም ብምንባሮም ኣብ መንጎኦም ሰባሪ ዝሰኣነ ረዚን ጸጥታ እዩ ነይሩ። ኣሳሳይት ክትእዘዞም እንተዘይትመጽእ እቲ ዝነበረ ስቕታ ብሓባር ምንባሮም ዘረሲዑ ኮይንዎም። ኣንታ እንታይ ደኣልና ስቕስቕ ኢልና? ሰሊሆም ድሒሩ ዝተረድኣ ክትመስል ዕላል ከተዕምር ፍትሕትሕ በለት። ኣብ ህልም ዝበለ ማዕበል ሓሳብ እንደ ሰጢመልኪ ጸኒሐ። ኣስተንፈሰ። ብሓባር ዶ ኣይኮናን ዘለና ደኣ በይንኺ ትንቆታ ኣታ ማዓረይ? መልኣከ ሓወይ፣ እዚ ከባቢ ደኣ ክንደይ ደስ ይብለካ እዩ። ምድራዊ ገነት ኮይኑ ይስምዓካ? እቲ ከባቢ ፋልማያ ትመጾ ብምንባራ ንዓይንን መንፈስን ምልኣት ዘለዎ ጽባቐኡ ደስ በላ። መልኣከ በገላልጻኣ ተመሲጡ ብሓሳብ ተኣሲሩ ዝነበረ ገጹ ብፍሽኽታ ፈታትሖ። ሓቅኺ እንዲኺ እሞ፣ ምስ ነብሰይ ዓቢ ነገር ምስ ዝሓስብ ናብዚ ቦታ መጺኤ ምስ ተፈጥሮ እናዕለልኩ ዘሰላስል። ደሓር ከኣ እዚ መበገሲ ደኣ እምበር መወዳእታ ጽቡቕ ናይ ሃገርና ኣይኮነን። ኣዝዮም ብዙሓት ቦታታት ኣለዉና። ዘቤታዊ ቱሪዝም ክድፈኣሉ እንተዝከኣል ሃገርና ብምልኣ ገነት ምዃና ዝረኣየት ዓይኒ ምመስከረት። ግን ኣዝዩ ደስ ኢሉኒ። ፈትየዮ። ናብ ካልእ ቦታታት ከ በጺሕካ ትፈልጥ ዶ? እወ፣ በጺሐ ኣለኹ። ተስፋ ይገብር ግዜ ዝተረኽበሉ ሒዘካ ክዘውር እየ ሰሉ ሽኮር። ጽቡቕ ሓሳብ እዩ፣ ኣምላኽ ይበሎ። ከም ተሰማማዕ ኣረጋገጸትሉ። በል ኣይትዝሓለኒ። ኣነ ነዚ ጽባቐ ንዕላልካ ክነሰኒ ኢና። ንስኻ ድማ ኢዳ ፈንያ ክትጅምር ትኽእል ዲኻ ዝዓይነቱ ምልክት ገበረትሉ። ሕቖኣ ናብ ማዕጾ ኣጸጊዓ፣ ኣንፈታ ናብ መልኣከ ዝነበሮ ጸጋማይ ወገን ብምዛር ኣጠዓዒማ ኮፍ በለት። መልኣከ እውን ከምቲ ንሳ ዝገበረቶ ብምግባር ከም ዝጥዕሞ ኮፍ በለ። ቅድሚ ዘረብኡ ምጅማሩ ጎረርኡ ሕሕ ብምባል ጽቡቕ ገይሩ ጸራረጎ። ከምዛ ኣቐድም ኣቢለ ከዕልለኪ ዝጸናሕኩ እዩ። ጽቡቕ ገይረ ከዕልለኪ ስለ ዝደለኹ እየ ነዚ ቦታ መሪጸዮ። ዘረብኡ ሞንጉዩ ፍትሕትሕ ኢሉ ማሕፍድኡ ውጸ። ክልተ ምስሊ ሓዚለን ዝነበራ ኣሳእል ኣውጺኡ ንኽትርእዮ ኣረከባ። ሰሊሆም እቲ ዝሃባ ስእሊ ምስ ታሪኹ ዓቢ ምትእስሳር ዘለዎ ወይ ዝነበሮ ምዃኑ ክትግምት ኣይተጸገመትን። ምድረ ሰማይ በቲ ዝነበረ ተፈጥሮኣዊ ኩነታት መሬት ብኣግኡ ድብንብን ኢሉ ስለ ዝነበረ ጽቡቕ ጌራ ንኽትርእየን ናብ ዓይና ኣቕረበተን። እታ ሓንቲ ጉርዲ ስእሊ ምስሊ ኣብ ዒስራታት ዕድመ እትርከብ ጽብቕቲ መንእሰይ ዝሓዘለት ክትከውን እንከላ፣ እታ ካልኣይቲ ድማ ብግምት ወዲ 9 ዓመት ዝኸውን ቆልዓ ምስታ ቀዲማ ዝረኣየታ ስእሊ ዘላ ጓል ኣብ ጎና ደው ኢሉ፣ ንሳ ድማ ኮፍ ኢላ ዝተወስደ ምዃኑ ተመልከተት። "እዚ ኣዴኻ፣ እዚ ቆልዓ ድማ ኣነ ጥራይ ከይትብለኒ። ብርግጽ ምስ ወላዲተይ እንከለኹ እዩ።" ኣዲኡ ተራእያቶ ከም ገለ ኾነ። "ዋው!" ተገረመት። "ኣዝያ ጽብቕቲ ደላትካ።" "ነይራትንዋ፣ ግን ንሕጊ ተፈጥሮ ስዒራ ኣብ ጎነይ ክትኮን ኣይተዓደለትን።" "ይቕሬታ መልኣክ ሓወይ፣ ከይፈለጥኩ ዶ?" ከወዳእ ኣይከኣለን። "ከምኡ ትበሊ ሰሉ፣ ኣይጎዳእክንን። ናይ መወዳእታ ስልማት ወዲ ሰብ ሞት፣ ቤቱ ድማ ሓመድ ስለ ዝኾነ ከይፈተኹ ዝቕበሎ እዩ። ክቕጽለልኪ ግን ወላዲተይ ትርሓስ ትበሃል። ንሳ እንተኾነት ከምዚ ኸማይ ንወለዳ ሓንቲ ከም ሓሙስ እያ ነይራ። ገና ኣብ ብጽሕና ከይበጽሐት ስለ ዝሞትዋ፣ ኣላይ ስኢና ካብ ዓዲ ቀይሕ ሓጺላ ብምምጻእ ኣብ እንዳ ማርያም ተዓቒባ" ኢሉ ናብ ዕላሉ ምስ ኣተወ፣ ሰሊሆም የእዛና ስሒላ ሙሉእ ስምዒታ ናብ ምስማዕ ኣድሃበት። ጽባሕ ማርያም ኣቶ ተኽሎም ርፍድፍድ ምስ በለ እዩ ካብ ገዝኡ ነቒሉ። ነቲ ብድርኡ ምስ በዓልቲ ቤቱ ኣዜብ ዝተዘራረብሉ ናይ ገዛ ሰራሕተኛ ንምርካብ ድማ ናብቲ ብብዝሒ ዝርከባሉ ቤተ ክርስቲያን እንዳ ማርያም ኣበለ። ኣቶ ተኽሎም መኪንኡ መሪሑ ናብቲ ቤተ ክርስቲያን ክበጽሕ ነዊሕ ኣይወሰደን። መኪንኡ ኣብ ፊት ቤተ ክርስቲያን ዓሺጉ ብምውራድ ናብ መእተዊ ማዕጾ በጺሑ፣ ኣብ ፊት ዓንዲ ቆይሙ ድማ ብስነ ስርዓት ጸሎት ኣብጽሐ። ኣቶ ተኽሎም ሳላ ርኹባት ወለዱ ዘጽንሕሉ ሃብቲ ምስ ሕሰም ናብራ ዝፋለጥ ኣይኮነን። ንሱ እውን ስለ ዘይሓመቐ ነተን ካብ ወለዱ ዝረኸበን ሓርኮትኮት እናበለ ክውስኸለን ለይትን ቀትርን ኣብ ልዑል ጻዕሪ እዩ ነይሩ። 40 ወዲኡ ናብ ዓዲ ሓምሳታት እኳ ይምርሽ እንተነበረ፣ እቲ ብጣዕሚ ወላህላህ ዝብል ዝነበረ ነፍሱ ተዓዚብካ ግን 30 ዝወድአ እውን ይመስል ኣይነበረን። ነታ ኣብ ማእከል ሹቕ ተደኪና ዝነበረት ናውቲ ህንጻን ሕርሻን ትካሉ ከመሓድር ላዕልን ታሕትን ኣብ ምባል እዩ ዝነበረ። ገና ኣብ ንኡስ ዕድሚኡ ምስ ወይዘሪት ኣዜብ ተመርዒ ድማ ደቂ 3 ዓመት ማናቱ ቆልዑ ነበርዎ። ወይዘሮ ኣዜብ ኣብዚ ግዜ እዚ ነፍሰ ጾር ስለ ዝነበረት ኣብ ገዛ እትሕግዛ ሰራሕተኛ ከምጽኣላ ንበዓል ቤታ ለይትን ቀትርን ድቃስ ከልኣቶ። ኣቶ ተኽሎም ጭቕጭቕ በዓልቲ ቤቱ መዕረፊ ንኽገብረሉ እዩ ናብቲ ሰራሕተኛ ዝርከባሉ ቦታ ሰቕንዐ። ተሳሊሙ ኣንፈቱ ቀይሩ ናብተን ኣብቲ መከባብያ እንዳ ማርያም ተር ኢለን ክሳብ ደለይተን ዝመጽወን ንሓድሕደን ዝዕላ ዝነበራ ኣብ ዝተፈላለየ ክሊ ዕድመ ዝርከባ ደቂ ኣንስትዮ ኣምርሐ። ተገድሶ ንኽመርጽ መጀመርታ ንኹለን ኣብ ሓደ ጸግዒ ኮይኑ በብሓደ ክሳብ ዝጸግብ ተዓዘበን። ምስ ነፍሲ ወከፍ ጠመትኡ ገና ከይፈተነን ጽባቐን ኣበርን ኣብ ስራሐን ባዕሉ ብባዕሉ እናውጻኣለን ቆላሕትኡ ኣሳየደ። ሃንደበት ናብ ሓንቲ ጽቡቕ ጌራ ኣድህቡ ዝሰረቐት ጎርዞ ዓለባ ኣዒንቱ። ንደቓይቕ ዝኣክል ኣትኪሉ ጠመታ። ስጉምቱ ክብ ኣቢሉ ቀረበ ናብተን ደለይትን ጌራ። እተን ዘስተብሃላሉ ኣቐዲመን ናብኡ ብምቕራብ፣ "ዓመይ፣ ሰራሕተኛ እንተደሊኻ እንሆኹ ኣነ፣ ኩሉ እየ ዝኽእል። ኣነ ኸኣ ጽቡቕ ተመክሮ እዩ ዘለኒ" እናበላ ዕጉግ በልኦ። ገሊአን ብኢዱ፣ ገሊአን ብኽሳዱ እናወጠጣ ኣጽመምኦ ክመርጸን። ተኽላይ ግን የዒንቱ ኣብ ሓንቲ ጎርዞ ደሪቐን ስለ ዝነበራ፣ ነተን ዝዓጎጎኦ፣ "ተኣልያለይ እስከ፣ ኣትን ግደፋ ንባ?" ዕጉግ ኢለን ገሊአን ብኢዱ፣ ገሊአን ብጃኬት ናይ ባድልኡ ይስሕብኦ ስለ ዝነበራ፣ ንኽገድፍኦ ደው ኢሉ ንኹለን ኣፋጠጠለን። "እቲ ዝሕሸኒ ኣነ ጥራይ እየ ዝፈልጦ። እንታይ ማለት ከምዚ ዕግርግር ምባል?" ብማእከለን ፈንጢሱ ናብታ ኩለን ክኸብኦ ካብ ዝተቐመጠቶ ምንቕ ዘይበለት ትርሓስ ኣበለ። ሰላም ዝሓፍተይ፣ ንስኺ ካብዘን ስራሕ ዝደልያ ዲኺ? ከምኡ እንተኾንኪ ክንሰማማዕ ምሳይ ክወስደኪ። ነቲ ክሰሓሕባ ዘዘናበልኦ ጃኬት ባድልኡ እናመዓራረየ ተወከሳ። ትርሓስ ንኹለን ራሕሪሑ ናብኣ ምምጽኡ ብውሽጣ ኣመና ተደሰተት። እወያ፣ ስራሕ ደልየ እየ ዘለኹ፣ ትሕት ኢላ መለሰትሉ። እተን ዝተነጽጋ ደቂ ኣንስትዮ ንምብህሃሎም ጸጸቀን ሒዘን ይዕዘባ ነበራ። ጽቡቕ፣ ክልተ ቆልዑ እዮም ዘለውኒ። በዓልቲ ቤተይ ኣብዚ ግዜ እዚ ነፍሰ ጡር ስለ ዘላ፣ ሓጋዚት ክትኮንያ ትኽእሊ ኢኺ። ጽቡቕ እንተሐጒስክኒ ናይ ማህያ ጸገም የብሉን። ጽቡቕ ክኸፍለኪ እየ። ሕጂ ግን ያላ ንዕናይ። ህውኽ ኢሉ ንኹሉ ባዕሉ ወዲእዎ ክትስዕቦ ነጊሩ ናብ መኪንኡ ተበገሰ። ትርሓስ እውን ነቲ ናብ ሳንጣ ጠርኒፋተን ዝነበረት በብግዚኡ ካብ ገበርቲ ሰናይ ዝተተኽበላ ቅያር ክዳውንቲ ስፍስፍ ኣቢላ፣ ከማይ የማስልክን ዘን ኣሕዋተይ፣ ከይደ በላ ባዕላ ተገባገበልክን ዛ ኣደይ ማርያም ኢላ ነተን ቀረባኣ ዝነበራ ስዒማ ነተን ዝተረፋ ኢዳ እናወዛወዘትለን ደድሕሪ ተኽሎም ከብከብ ኢላ ሰሓበት። ተኽሎም ኣብ መኪና ኣትዩ ሞተር ኣልዒሉ ተጸበያ። ትርሓስ በቲ ሓደ መእተዊ ሓሊፋ ምስ ከፈተላ ኣትያ ኣብ ጎኑ ኮፍ በለት። ርኢ ምስ ኣበላ መልክዓን ጽባቒኣን ኣብ ውሽጡ ፍሉይ ጦብላሕታ ክፈጥር ግዜ ወሰደን። ዝያዳ ኸኣ ኣብ መኪና ኣትያ ኣብ ጎኑ ምስ ተቐመጠት ካብ ጸጉሪ ርእሳ ክሳብ ጽፍሪ እግራ ብኣንክሮ ተመልከታ። መልክዓ ዝወፀ ኣይነበራን። እቲ ተኸዲናቶ ዝነበረት ብምሒር ምሕጻብ ሕብሩ ዝሃሰሰ ክዳውንቲ ገዲፍካ። ዕድሚኣ ክግምት ኣብ ሓሳብ ኣተወ። እንተኾነ ግና በቲ ዝነበራ ጉብዝና ዕድሚኣ ክግምት ተጸገመ። ትርሓስ እንተኾነት ስዒባቶ ኣትያ ኮፍ ምስ በለት ርእሳ ኣድኒና ስቕ ካብ ምባል ዝኾነ ቃል ኣየምለቖትን። እቲ ንፈለማ ግዜ ከም ሰራሕተኛ እትኣትዎ ቤት ግን ካብ ቁርን ንፋስን ዝከላኸለላ፣ ኣብ ግቡእ ግዜኣ ከብዳ ትመልኣሉ ቤት ክኾነላ ብልባ ኣብ ምጽላት ተጸምደት። እቲ እትረኽቦ ዓስቢ እውን ብዙሕ ዘተሓሳስባ ትመስል ኣይነበረትን። ብዓቢኡ ከም ሰራሕተኛ ገዛ ተቖጺራ ኣብ እንዳ ሰብ እትኣትዎ ቤት ውሕስነት ዘረጋግጽ ምዃኑ ጥራይ ዝያዳ ዕግበት ተሰምዓ። መን እዩ ስምኪ ጽብቕቲ? ተኽሎም ማርሻ ኣትዩ መኪና ካብ ዘቖመትሉ እናንቀሳቐሰ ስማ ሓተታ። ትርሓስ፣ ትርሓስ እየ ዝበሃል። ወልደፍደፍ እናበለት ስማ ሓበረቶ። ሕቶኡ ሃንደበት ስለ ዝነበረ፣ ካብ ኣትያቶ ዝነበረት ማዕበል ሓሳብ ሰንቢዳ ከም እትወጽእ ገበራ። ጥዕምቲ ስም፣ ኣነ ድማ ተኽሎም ይበሃል። ምስ ነብሱ ኣላለያ። እታ ብቐዳማይ ማርሻ ዝተበገሰት መኪና ናብ ቀንዲ ጎደና ሓርነት ምስ ተጸንበረት፣ ማርሻ እናቐያየረት ፍጥነታ ወሰኸት። ጉዕዞኦም ቲራቮሎ ናብ ዝርከብ መንበሪ ቤት ኣቶ ተኽሎም እዩ። ጎደና ሓርነት ወዲኦም ንጎደና ሰማእታት ተጸንበሩ። ቁሩብ ሜትሮታት ምስ ተጓዓዙ ኣቶ ተኽሎም መኪና ናብ የማን ወገን ጠውዩ ኣብ ቶታል ካፈ ነጻ ኣብ ዝነበረት ፓርኪን ቦትኡ ብምውሓስ ኣሰሳይት ንኽትመጾም ሞተር መኪና ኣጥፊኡ ክላክ ወልዐ። ቶታል ኣብ ማእከል ቤት ፍርዲ ዞባ ማእከልን ማርያም ግንብን ተደኪና ትርከብ መዐደል ነዳድን ካፈን እያ። ኣዝዩ ንኡስ ደረት ስፍሓት እኳ እንተነበራ፣ ዝያዳ ካብ ነዳዲ ምክፍፋል በቲ ተወሳኺ እትህቦ ኣገልግሎት ካፈ ትፍለጥ ኮይኑ ይስምዓካ። ዝበዝሑ ዓማዊል ናይታ ቤት ማዮም ስትይ ዘበሉ፣ ፕሮቶኮሎም ዝሓለዉ ዓማዊል ድማ እዮም ዝያዳ ዝእንገዱላ። ኣሳሳይት ናብታ ሽዑ ዝኣተወት መኪና ብቕልጡፍ ደበኽ በለት። ኣውቲስታ ብዘለዎ ወገን ደው ኢላ ጠለባቶም ንምስማዕ ንኻልኢታት ደው በለት። ከመይ ኣርፊድኪ ሽኮሪና፣ ንዓይ ጸላም ማክያቶ። ኢሉ ድሌቱ ድሕሪ ምሕባር ናብ ትርሓስ ግልብጥ ኢሉ፣ ትርሓስከ እንታይ ኢኺ ትሰትዪ? ድላያ ክትእዝዝ ሕቶ ወርዊሩ ተጸበያ። ትርሓስ ቅልጥፍ ኢላ ጸባ በለት። ምስ ጸባ ዝነበራ ፍቕሪ ፍሉይ እዩ። ኣብ ቤት ኣቦኣ ሳላ ዝነበሮም ጥሪት ጸባ ተፈልዩ ዝፈልጥ ኣይነበረን። ድሕሪ ወለዳ ምስኣን ንመጀመርታ ግዜ እትፈትዎ ዝስተ ክትእዝዝ በቕዐት። ጽቡቕ፣ በልኡ እንከለኺ ዝኾነ ኬክ ኣምጽእልና ኢኺ። ብምባል ነታ ኣሳሳይት ኣፋነዋ። ክሳብ ዝኣዘዝዎ ዝመጾም ተኽሎም ዓይኑ ወዲቑ መልክዓ ከስተማቕር ትርሓስ ይጥምታ ከም ዘሎ ፈሊጣ ብሕፍረት ኣብ ጽፍራ ክትኣቱ ደለየት። ኣብ መንጎኦም ዝኾነ ዘረባ ኣይነበረን። ኣሳሳይት ዝኣዘዝዎ ሒዛ ብምምጻእ ነቲ ዝነበረ ስቕታ ሰበረቶ። ተኽሎም ነቲ ትእዛዝ ተቐቢሉ የቐንየልና ኢሉ ምስጋንኡ ገለጸ። ገንዘብ ንዓምና። ኣሳሳይት ልኡም ፍሽኽታ ለጊሳ ዓጸፌታ ብምምላስ ካብ ጥቓኦም ገለለት። ቅድሚ ገዛ ምእታውና ብዛዕባኻ ሓፈሻዊ ኣፍልጦ ክህልወኒ ስለ ዝደለኹ እየ ናብዚ ላጊስና ትርሓስ። ተኽሎም ካብታ ዝኣዘዛ ማክያቶ ጥዕም ኣቢሉ ዘረባ ከፈተ። ነታ ምስኡ ዝነበረት ጓል ሰብ ብዘይ ዝኾነ ወኪል እዩ ምስኡ ክትሰርሕ ፈቓደኛ ኮይኑ። ከምኡ ክገብር ነይርዎ ድዩ ኣይነበሮን፣ ውሽጡ ንጹር መርገጺ ኣይነበሮን። ምኽንያቱ ዝኾነት ኣብ ገዛ ተቖጺራ እትሰርሕ ሰብ ኣብ መንጎኣን ኣስራሒኣን ኮይኑ ማእከልነት ዝፈጥር ዋሕስ ክህሉ ግድን ስለ ዝነበረ እዩ። ኣቶ ተኽሎም ግን ርኢ ምስ ኣበላ ኣብ ውሽጡ ስለ ዝኣተወት ብዛዕባ ውሕሳ ዝኾነ ሰብ ግዲ ገበረን። ስመይ ዘጸዋዕኩምን እያ። ካብ ዓዲ ቀይሕ መጽየ። ስድራይ ቅድምን ድሕርን ተመራሪሖም ብሞት ተፈልዮሙኒ። ትርሓስ ምሒር ሕንቃቐ ወለዳ ዘኪራ ተደፋነቐት። ንብዓት ስዒርዋ እውን ፊፍፊፍ እናበለት ቆሰመት። ተኽሎም ዘሕዝን ዛንታ ከም ዘለዋ ንኽርዳእ ኣይተጸገመን። ቁስላ ጎዲኡ ስለ ዘንብዓ እውን ኣበዳ። ይቕሬታ ትርሓስ፣ ቁስልኺ ዶ ጎዲኤኪ? በቃ ውሕጥ ኣብልዮ። ኣጆኺ፣ ኣነ ድማ ኣብ ጎንኺ ኣለኹ። ርእሳ እናሸሓረ መጸናንዒ ቃላት ሰው ኣቢሉ ሙሉእ ሓገዝ ክገብረላ ምዃኑ ኣተስፈዋ። ኩሉ ሕሉፍ ተራእዩኒ እምበር እንታይ ኣቢስካ? ካብተን ጸበብቲ ነዃላት ኣፍንጫኣ ዝወጸ ጸረርታ ልፋጭ ብእጅገኣ ሓበሰት። ድሕሪ ሞት ስድራይ ኣላይ ምስ ሰኣንኩ እየ ናብዚ ከተማ መጽየ። ኣሕጽር ኣቢላ ድሕረ ባይታኣ ኣጻወተቶ። ትርሓስ ዘረባኣ ክሳብ እትውድእ ተኽሎም እታ ፈለማ ኣብ ርእሳ ዘንበራ ኢዱ ከየውረደ ብጽሞና ተኸታተላ። ብምንታይ ድዮም ስድራኺ ተጎዲኦም? ተጠንቂቑ ብልስሉስ ቃና ምኽንያት ሞት ወለዳ ክፈልጥ ዳግማይ ሕቶ ኣስዓበ እናፈርሐ። ትርሓስ ወለዳ ኣብ ዝሞትሉ ግዜ እኽልቲ ጓል ብዘይምንባራ ኣጥያ ትፈልጦ ኣይነበራን። እንተኾነ ግን ጽቡቕ ጌራ ትዝክሮ እንተነይሩ ብዘይካ ወለዳ ብዙሓት ሰባት ከም ዝሞቱ ጥራይ እዩ። ሽዑ ብጣዕሚ ንእሽተይ ስለ ዝነበርኩ እቲ ምኽንያት ጽቡቕ ጌረ ይዝክሮን እየ። ኣብቲ ግዜ ግን ብዘይካ ስድራይ ብዙሓት ሰባት ከም ዝሞቱ ጽቡቕ ጌረ እየ ዝዝክር። ጠንቂ ሞት ወለዳ ከም ዘይትፈልጥ ኣረዳኣቶ። ኣቶ ተኽሎም ጠንቂ ዝበሎ ግምት እናምጽአ ምስ ውንኡ ሃውተተ። ኣብዚ ከተማ ደኣ ምስ መን ትቕመጢ ማለት እዩ? ኩሉ ነገራታ ተወጃበሮ። ኣብዚ ከተማ ዝኾነ ዝፈልጦ ቤተሰብ የብለይን። ምስቶም ኣብ እንዳ ማርያም ዘለዉ ጽጉማት እየ ዝሓድርን ዝውዕልን። በቃ ንሶም እዮም ስድራይ፣ ቤተሰበይ ክብሎም ዝኽእል። ሕቶ ብርእሲ ሕቶ ስለ ዘስዓበላ ነቲ ዝኣዘዘቶ ጸባ እውን ኣይዘከረቶን። ከም ዝዘሓለ ዘመልክት ላህመት ዓለባ ክመስል ጋእ ኢሉ ይረአ ነበረ። ኩላትና ናብኡ ኢና ትርሓስ። በለ ዝኣዘዝክዮ ዝሒሉ ገለ ከይጠዓምክሉ እናሰተኺ። ዋላ እኳ ዝተረፈ ሕቶታት እንተነበሮ ካብኡ ንላዕሊ ከጨንቓ ኣይመረጸን። ትርሓስ ኢዱ ኣልዒሉ ተመዓራርዩ ኮፍ ምስ በለ ጽዕነት ካብ ነፍሳ ዝተኣለየ ኮይኑ ተሰምዓ። ኣብ ርእሲ እቲ ዝነበራ ጥሜት ብዘረባ ዝነበራ ሓይላ ስለ ዘዳኸሞ ናብኡ ከየቕለበት ነታ ፓስታ እናቋሰየት ኣብ ደቓይቕ ልሕስ ኣበለቶ። ተኽሎም ብስያፍ ይጥምታ ብምንባሩ ክትምገብ እንከላ ኣበላልዓኣ ከምዚ ሰሙን ከይተመገበት ዝቐነየት ኮይኑ ተሰምዖ። ንሱ ብንግህኡ በዓልቲ ቤቱ ብዝግባእ ኣቆራሪሳ ስለ ዘፋነወቶ ኣብ ከባቢኡ ጥሙይ ዘሎ ኮይኑ ይስምዖ ኣይነበረን። ትርሓስ፣ እንተዘይቆሪስኪ ካብዚ ዝሓሸ ፓኒኖ ክእዘልኪ። ንቐል ዓለም እንተዘይኮይኑ ጠምያ ምንባራ ካብ ኣበላልዓኣ ተገንዚቡ ነበረ። እወ፣ ኣይቆረስኩን እያ ተኽሎም። እዚ ኣበላልዓይ ዓገብ ዶ ገይረ? ከምዚ በላዒት ዝብላ ዝነበረ ኮይኑ ተሰሚዕዋ ተሰከፈት። ነፍሳ እውን እስርስር ኣበለት። ያእ፣ ከምኡ ማለተይ ኣይኮንኩን። ቀዲመ ክሓተኪ ነይሩኒ። ከም ድላይኪ ጌርኪ ክትበልዒ ድማ መሰልኪ እዩ። ኣይትሰከፊ። እታ ንሕቶ ዝተጠቕመላ ኣገባብ ኣበሃህላ ጌጋ ምንባራ ተሰቆሮ። ክላክ ወቒዑ ኣሳሳይት ብምጽዋዕ ከኣ ፓኒን እንቋቑሖ ኣዘዘላ። ትርሓስ ብዘይ ቀልዓለም ክሳብ እትጸግብ ከብዳ መለአት። ድሕርዚ ተወሳኺ ክፈልጦ ዝደሊ መዓልቲ ክቕይረሉ ምስ ውሽጡ ብምልዛብ መኪና ናብ ቀንዲ ጎደና ብምሕዋስ ናብ ቲራፈሎ ኣቕንዑ። ብቐንዲ ጎደና ክጓዓዙ ጸኒሖም ብኣላስካላ ሆቴል ንየማን ተዓጺፎም እንዳ የሱስ ቤተ ክርስቲያን ሓሊፎም ድሕሪ ክልተ ጎደና ናብ ጸጋም ብምዕጻፍ ኣቶ ተኽሎም ኣብ ሓንቲ ጉርጆ ዝተለኸየት ማዕጾ በጺሑ መኪና ደው ከም እትብል ገበረ።